ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ህንዲ ኣብ ሓደ ሃይማኖታዊ በዓል ዘጋጠመ ሓደጋ ብዝምልከት ወፂኡ ዘሎ ዜና፣ ሂዩማን ራይትስ ዎች ንመንግስቲ ኢትዮጵያ ምስ ኣብ ክልል ኣምሓራ ዘሎ ኩነታት ብዝተሓሓዝ ምስ ገበን ኩናት ዝመጣጠን ተግባር ፈጺሙ ብምባል ክሲ ምቕራቡ፣ ሪሊዝ ኢንተርናሽናል ኣብ ኤርትራ ኣብ ትሕቲ ቀይዲ ብዛዕባ ዝኣተዉ ወንጌላውያን ኣውፂእዎ ዘሎ ጸብጻብ፣ ኣብ ከባቢታት ጸለምቲ ተዘርጊሑ ዝጸንሐ ምምሕዳራት ክልል ኣምሓራ ፈሪሱ ምህላው ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ኢትዮጵያ ሓይልታት መንግስቲ ፌደራል ኣብ ክልል ኣምሓራ ኣብ ልዕሊ ሰብ ሞያ ጥዕና፣ ሕሙማትን ትካላት ጥዕናን ሰፊሕ መጥቃዕቲ ከም ዘካየደ፣ እዚ ድማ ገበን ኩናት ክመጣጠን ይኽእል እዩ ክብል ተጣባቒ ሰብኣዊ መሰላት ዝኾነ ትካል ሂዩማን ራይትስ ዎች ከሲሱ። ኣብ ክልል ኣምሓራ ኣብ መንጎ ሰራዊት መንግስቲ ፌደራልን ዕጡቓት ፋኖን ኣብ ዝካየድ ዘሎ ግጭት፣ ሓይልታት መንግስትን መሻርክቲ ሚሊሻታትን ኣብ ልዕሊ ትካላት ጥዕና እቲ ክልል ንዘጋጠመ መጥቃዕቲ ብዝምልከት ዝርዝር ጸብጻብ እዩ ሂዩማን ራይትስ ዎች ኣውፂኡ ዘሎ። ኣብቲ ጸብጻብ ከም ዘመልክቶ፣ ካብ መወዳእታ ዝሓለፈ ዓመት እቲ ግጭት ኣብቲ ክልል ካብ ዝለዓል ጀሚሩ ሓይልታት መንግስቲ ብውሕዱ ኣብ ኣስታት 13 ከተማታት ንዝርከቡ ትካላት ጥዕናን ሰራሕተኛታትን ከምኡውን ኣገልግሎት መጓዓዝያ መጥቃዕቲ ከም ዝፈጸሙ ዘመልክት ሓበሬታ ከም ዝኣከበ እዩ ኣመልኪቱ። ምክትል ዳይሬክተር ሂዩማን ራይትስ ዎች ፎር ኣፍሪካ ላቲትያ ባድር፣ ሓይልታት ፌደራል ኢትዮጵያ ንህይወት ሰላማውያን ሰባት ኣብ ግምት ከየእተዉ ኣገደስቲ ኣገልግሎት ጥዕና ዝህባ ትካላት ብዘይ ሓላፍነታዊ መንገዲ መጥቃዕቲ ፈጺሞምሎን ኢላ። እታ ምክትል ዳይሬክተር ወሲኻ፣ መንግስቲ ኢትዮጵያ ነቶም ገበነኛታት ብተግባሮም ክሕተቱ እንተዘይኣኽኢሉ ተመሳሳሊ ተግባራት ከይቅጽል ስግኣት ከም ዘለዎም ገሊጻ። ኣብ ክልል ኣምሓራ ኣብ ዝካየድ ዘሎ ኩናት ብሰንኪ ሕጽረት ናውቲ ሕክምናን ገደብ ምንቅስቓስን ሕሙማት ግቡእ ሕክምና ከይረኽቡ ተገዲዶም ምህላዎምን ሰብ ሞያ ሕክምና ድማ ብሓይልታት መንግስቲ ኣብ ልዕሊኦም በደላትን ምፍርራሕን ይወርድ ከም ዘሎ ሽሞም ከይግለጽ ዝሓተቱ ሰብ ሞያ ሕክምና ነዚ ተጣባቒ ትካልን ማዕከን ዜና ቢቢሲን ሓቢሮም እዮም። ገለ ሰብ ሞያ ጥዕና ኣብ ዝሃብዎ ምስክርነት፣ ሓይልታት መንግስቲ ትካላት ጥዕና መዋፈሪ ናይቶም ኣንጻሮም ዝዋግኡ ዘለዉ ዕጡቓት ፋኖ ከይከውን ብምስጋእ ምስ ዕጥቆም ክሳብ ናብ ሕሙማትን መጥባሕቲ ክፍልታትን ከም ዝኣትዉ እዮም ሓቢሮም። ሂዩማን ራይትስ ዎች ነዚ ጸብጻቡ ንምድላው ካብ ዝሓለፈ ዓመት ነሓሰ ክሳብ ዝሓለፈ ግንቦት ካብ ርሑቕ ካብ ዘዘራረቦም 58 ግዳያት ናይቲ መጥቃዕቲ ናይ ዓይኒ መሰኻኽር፣ ሰብ ሞያ ሕክምና፣ ሰራሕተኛታት ረድኤትን ሓበሬታ ከም ዝኣከበን ንጸብጻቡ ድማ ብናይ ሳተላይት ምስልታትን ከምኡ ድማ ዝወፁ ቪድዮታትን ስእልታትን ኣረጋጊጹ ከም ዘዳለወ እዩ ሓቢሩ ዘሎ። ኣብ ሰሜን ህንዲ ኣብ ዝካየድ ዝነበረ ሃይማኖታዊ በዓል ብዘጋጠመ ዝቕጥቅጥ 116 ሰባት ህይወቶም ከም ዝሰኣኑ ፖሊስ ኣፍሊጡ። ሓላፊ ፖሊስ ሻላብ ማቱር እቲ ሓደጋ ኣብ ግዝኣት ኣንትራ ፓርዳሽ ሳንታንግ ኣብ ዝተባህለ ሃይማኖታዊ በዓል ህንዱ ከም ዘጋጠመ እዩ ገሊጹ። ካብቶም ዝሞቱ ደቂ ኣንስትዮን ህጻናትን ይርከብዎም። እቲ ሓደጋ ብኸመይ ከም ዘጋጠመ ዛጊት ንጹር እኳ እንተዘይኮነ፣ መውፅኢ ናይቲ ፌስቲቫል ቦታ ኣዝዩ ጸቢብ ብምንባሩ፣ ብሰንኪ ብዙሕ ሰብ ድሕሪ ዘጋጠመ ደሮና መውፅኢ በየን ምዃኑ ምርኣይ ዝሰኣኑ ከጸቓቐጡ ከም ዝተገደዱ ተገሊጹ። ሓደ ካብቲ ሓደጋ ዝደሓነ ኣብ ዝሃቦ ሓበሬታ፣ "ኩሉ ጽቡቕ ይኸይድ ነይሩ፣ ሃንደበት ግን ኣውያት ሰሚዐ፣ ስምባደን ምርግጋጽን ድማ ብብዝሒ ነይሩ" ኢሉ። ካልእ ተሳታፊ እቲ ፌስቲቫል እውን ነቲ ኩነታት ክገልጽ እንከሎ፣ እቲ ስነ ስርዓት ምስ ተዛዘመ ሰባት ብቕልጡፍ ክወፁ ኣብ ዝፈተኑሉ እዋን ዕግርግርን ምርግጋጽን ተፈጢሩ። ብዙሓት ሰባት ድማ ኣብቲ መውፅኢ ወዲቖም ህይወቶም ስኢኖም ኢሉ። ዛጊት ቁጽሪ ህይወቶም ዝሰኣኑ 116 በጺሑ ዘሎ ኮይኑ፣ ግን ብሰንኪ እቲ ዝነበረ ጽቕጥቅጥ ቁጽሪ ምዉታት ክውስኽ ከም ዝኽእል ይሕበር ኣሎ። ድሕሪ እቲ ሓደጋ ኣብ ማሕበራዊ መራኸቢታት ኣብ ዝተዘርግሐ ቪድዮታት ብማይ ዝቑጸሩ መጉዳእቲ ዝበጽሖም ብናይ ጓሓፍ መካይንን በተን ሰለስተ እግረን ተሽከርከርትን ናብ ትካላት ጥዕና እንዳተወስዱ እዩ ዝርአ። እቲ ኣብ ትሕቲ ክልላዊ መንግስቲ ኣምሓራ ተጣይሱ ዝጸንሐ ምምሕዳር ከባቢ ጸለምቲ ከባቢኡን ፈሪሱ ኣብያተ ጽሕፈቶም ተዓጽዩ ከም ዘሎ ተሓቢሩ። ብሰንኪ እቲ ደማዊ ኩናት ትግራይ ካብቲ ከባቢታት ብግፍዒ ዝተመዛበሉ ነበርቲ ናብ ዓዶም ይምለሱ ከም ዘለዉ ድማ ተፈሊጡ ኣሎ። እንተኾነ ሕጂ እውን ስግኣት ጸጥታ ከም ዘለዎም ግን እቶም ነበርቲ ሓቢሮም። ድሕሪ ምጅማር ኩናት ትግራይ ኣብ ሰሜን ምዕራብ ትግራይ ዝርከብ ወረዳ ጸለምቲ ኣብ ትሕቲ ክልል ኣምሓራ ጠለምቲ ብዝብል ክመሓደር ዝጸንሐ ክልተ ወረዳታትን ሓንቲ ምምሕዳር ከተማን ይጥቀሳ። እዚ ከባቢ ከዓ ከኣ ንክልቲኡ ክልላት ከሰሓሕብ ካብ ዝጸንሐ ደቡባዊ ከባቢታት ሓደ እዩ። ንከተማ ማይ ጸብሪ ሓዊሱ ምምሕዳር እቲ ከባቢታት ኣብ ትሕቲ ዞባ ሰሜን ጎንደር ተጠቓሊሉ እዩ ጸኒሑ። ካብቶም ዝጸንሑ ኣመሓደርትን ነበርትን ንማዕከን ዜና ቢቢሲ ኣብ ዝሃብዎ መግለጺ፣ ካብ ዝሓለፈ ሰሙን ዓርቢ ጀሚሩ እቲ ምምሕዳር ከም ዝፈርስ ከም ዝተገብረ ሓቢሮም። እቶም ነቲ ከባቢ ዝመርሑ ዝነበሩ ብክልል ኣምሓራ ዝተመዘዙ ኣመሓደርቲ ስራሕ ደው ከብሉ ከም ዝተኣዘዙ እውን ኣብሪሆም። ካብታ መዓልቲ ጀሚሩ ኣብያተ ጽሕፈት ናይቶም ምምሕዳራት ተዓሺጉ ምህላዉ እውን እቶም ምንጭታት ሓቢሮም ኣለዉ። ካብዚ ብተወሳኺ ፖሊስ፣ ምልሻን ዓቃቢ ሰላምን ብዝብል ኣብቲ ከባቢታት ተዋፊሮም ዝነበሩ ሓይልታት ጸጥታ ኣምሓራ ካብ ቀዳም ጀሚሩ ናብ መዳውብቲ ወረዳ ዓዲ ኣርቀይ ዞባ ሰሜን ጎንደር ክስሕቡ ከም ዝተገብሩ እውን እቶም ምንጭታት ወሲኾም ሓቢሮም። ብመሰረት ክልተ ምንጭታት እዚ ካብ ዝፍጸም ጀሚሩ ብሰንኪ ኲናት ካብቲ ከባቢ ዝተመዛበሉ ነበርቲ ትግራይ ካብ ቀዳም ጀሚሮም ክምለሱ ጀሚሮም ኣለዉ። ኣብታ መዓልቲ ናብቲ ከባቢ ዝተመልሰ ሓደ ካብቲ ቦታ ተመዛቢሉ ዝጸንሐ ተመላሲ ኣብ ዝሃቦ ሓበሬታ፣ ኣብ ከተማ ማይ ጸብሪ ምስ በጽሑ ብህዝቢ ጽቡቕ ኣቀባብላ ከም ዝተገብረሎም፣ እንተኾነ ዕጡቓት ብረቶም ሒዞም ክንቀሳቐሱ ከም ዝረኣዩ ስግኣት ከም ዝፈጠረሎምን ገሊጹ። ኣብ መንገዲ ብቕድሚትን ብድሕሪትን ብሰራዊት ፈደራል ተዓጂብና ኢና መጺና። ዝኾነ ጸገም ኣይነበረን። ኣብ ባይታ ግን እቶም ዕጥቆም ኣውሪዶም ዝተባህሉ ኣካላት ምስ ብረቶም እናተንቀሳቐሱ እዮም ጸኒሖምና። ወላ ኣብ መሬት ጸለምቲ ይኹን እምበር ኣብ ሓደጋ ከም ዘለና እዩ ዝስምዓና ኢሉ። እቶም ተመለስቲ ናብ መረበቶም ምስ በጽሑ ናብ ቅድሚ ሕጂ ዝነበርዎ ገዝኦም ይምለሱ ከም ዘለዉ ሓቢሮም። ካብ መንግስቲ ክልል ኣምሓራን ግዝያዊ ምምሕዳር ክልል ትግራይን ዝተዋጽኡ ተዓዘብቲ እቶም ተመለስቲ ናብ ገዝኦም ክምለሱ ይከታተሉ ከም ዘለዉ እውን ምንጭታት ሓቢሮም። ካብ ክልቲኤን ክልላት ዝመጹ ወከልቲ እቲ ኮሚተ ካብ እንዳ ኣባጉና ዝተባህለ ግዝያዊ መዕቆቢ ጀሚሮም ተዋፊሮም ከም ዘለዉ ምንጭታት ጠቒሶም ኣለዉ። ካብ ክልል ኣምሓራ ዝተወከለ ሓደ ዝኾነ ኣመሓዳሪ ዞባ ሰሜን ጎንደር ዲያቆን ሽጓው ኡበ ምምላስ ተመዛበልቲ ብዝምልከት ንዝቐረበሉ ሕቶ ኣብ ዝሃቦ መልሲ ኣብ ስራሕ ኢና ዘለና፣ ሕጂ ክንዛረብ ኣይንኽእልን ኢና ኢሉ። ሓላፊት ማሕበራዊ ቤት ጽሕፈት ጉዳያት ክልል ትግራይ ሜጀር ጀነራል ዘውዱ ኪሮስ እውን ብዛዕባ መስርሕ ምምላስ እቶም ተመዛበልቲ ድሕሪ ምዝዛም ቀዳማይ ዙር ሓበሬታ እንተዝህብ ዝሓሸ ምኾነ ብምባል ዝርዝር ሓበሬታ ካብ ምሃብ ተቖጢባ ኣላ። ገለ ጸብጻባት ከም ዘመልክትዎ ዛጊት ልዕሊ 1500 ተመዛበልቲ ናብቲ ከባቢ ተመሊሶም ኣለዉ እዮም ዝብሉ። ካብ ሰሜናዊ ምዕራብ ትግራይ ዝተመዛበሉ ሰባት ኣስታት 80,000 ከም ዝበጽሑ ዝንገር ኮይኑ፣ ኣብ ቀዳማይ ዙር ክሳብ 10,000 ተመዛበልቲ ንምምላስ መደብ ከም ዘሎ ጸብጻባት የመልክቱ። ሰብ መዚ ጸጥታ ኤርትራ ኣብ ልዕሊ ሰዓብቲ ናይተን ዝተኣገዳ ወንጌላውያን ኣብያተ ክርስቲያናት ከካይድዎ ዝጸንሑ ማእሰርቲ ብምቕጻል፣ ኣብ ዝሓለፉ 12 ኣዋርሕ ጥራይ ትሕቲ ዕድመ እውን ዝርከብዎም ኣስታት 218 ወንጌላውያን ኣብ ትሕቲ ቀይዲ ከም ዘእተዉ ሓደ ንመሰል ናጽነት ሃይማኖት ዝጣበቕ ሪሊዝ ኢንተርናሽናል ዝተባህለ ዓለም ለኻዊ ተጣባቒ ትካል ዘርጊሕዎ ኣብ ዘሎ ሓድሽ ጸብጻብ ሓቢሩ። እቲ ትካል ዘርጊሕዎ ኣብ ዘሎ ጸብጻብ፣ ምስዞም ኣብዚ ዝሓለፈ 12 ኣዋርሕ ኣብ ትሕቲ ቀይዲ ዝኣተዉ 218 ወንጌላውያን ብድምር ኣብዚ እዋን ኣብ ኤርትራ 400 ዝበጽሑ ተኸተልቲ እምነት ክርስትና ወንጌላውያን ኣብ ትሕቲ ቀይዲ ከም ዘለዉ ገሊጹ። እዚ ዓባይ ብሪጣንያ ዝመደበሩ ሪሊዝ ኢንተርናሽናል ዝተባህለ ተጣባቒ ኣካል ኣብቲ ጸብጻቡ፣ ካብ ወርሒ 1 ክሳብ ወርሒ 5 ጥራይ ኣብ ኤርትራ 110 ወንጌላውያን ኣብ ትሕቲ ቀይዲ ከም ዝኣተዉ፣ ዝበዝሑ ካብ ኣባይቶም ከም ዝተወስዱን ክሳብ ሰዓት 3 ለይቲ ወጋሕታ ካብ ገዝኦም ተወሲዶም ኣብ ትሕቲ ቀይዲ ዝኣተዉ ከም ዘለውዎምን ገሊጹ ኣሎ። መሻርኽቲ እዚ ሪሊዝ ኢንተርናሽናል ዝበሃል ዓለም ለኻዊ ትካል ዝኾነ፣ ቅድሚ ሕጂ ብእምነቱ ኣብ ትሕቲ ቀይዲ ኣትዩ ዝፈልጥ ዶክተር ብርሃነ ኣስመላሽ ኣብ ዝሃቦ ሓበሬታ ድማ፣ መብዛሕትኦም እዞም ኣብ ውሽጢ 12 ኣዋርሕ ኣብ ትሕቲ ቀይዲ ዝኣተዉ 218 ወንጌላውያን ናብ ማይ ስርዋ ዝበሃል ቤት ማእሰርቲ ከም ዝተወስዱን፣ ዝተረፉ ድማ ናብ ዝተፈላለየ ከባቢታት እታ ሃገር ኣብ ዝርከቡ ኣብያተ ማእሰርቲ ከም ዝተሰደዱ ሓቢሩ። ከም ዝዝከር፣ ኣብ ዝሓለፈ መወዳእታ ወርሒ ግንቦት እውን ኣብ ዞባታት ሰሜናዊ ቀይሕ ባሕሪ፣ ዓንሰባን ጋሽ ባርካን ብርክት ዝበሉ ኣብ ትሕቲ ቀይዲ ዝኣተዉ ወንጌላውያን ከም ዝነበሩ እዚ ትካል ጸብጺቡ ዝነበረ ኮይኑ፣ ልዕሊ 60 ካብቶም ኣብ ዞባ ጋሽ ባርካ ዝተኣስሩ ሰባት ኣብ ቢንቢና ኣብ ዝተኸፍተ ሓድሽ መዳጎኒ ተታሒዞም ከም ዘለዉ እውን ተሓለቕቲ ገሊጾም ነይሮም እዮም። ብጀካ እዚ፣ እቲ ናይ ምእሳር ስርሒታት ኣብ ከተማታት ዓዲ ተክሌዛን ከረን ጋሕቴላይን ከም ዝተፈጸመ እውን እቲ ትካል ጸብጺቡ ነይሩ እዩ። ይኹን እምበር፣ እዚ ብዝተፈላለዩ ተሓለቕቲ ኣካላት ዝወጽእ ናይ ምእሳር ዜናታት፣ ሰብ መዚ ኤርትራ እቲ ጸብጻባት ንክውንነት እታ ሃገር ኣብ ግምት ዘየእቱ ፖለቲካዊ ሃቐነ ዘለዎን ዘይሓላፍነታውን ክስታት ብምባል እዮም ብተሪር ክነጽግዎ ጸኒሖም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።